وحوي بوليتيكا زي يقولوا حبرتسب ويت منسيون بوليتيكا دا يفلت تقينو ترجم دلوا أيضا برات ماني ذمرحو انت تبعله طوي بوليتيكا يذمرحو برات بعلو أي مرحني جبا متعودنا جبا برات بزح مسمر زي يقولوا طوي بوليتيكا زي يقولوا حبرتسب من حزب مار أي مار عفوا مزحش كقول لك أنا شفت أسرع خسر ما أجلسي ماني توعي بوليتيكان رأين فهم سلازي هذا هاجراويت هذا توعي زباو سراويت ويقول سراويت كتقبر تقولك توعي بوليتيكا مسو نعوق مرحوك خلاله كل خادر زبان تايو هاي بوليتيكا مرينتي بوليتيكا داي فلت حبرت تسوي من اسي بس يقولون خمرة وي نزح دريج ركبنا ولا لا يركبني بريزيدنت إسحاق لما لحسان شوعتنا حمتنا ويانا الشعلان قال بغالي بوليتيكا وحصوة تبال حنت سحلت الزرقاء في هناك مبعوثين هم سبب مشاكل وتعقيدات في هذه المنطقة. لذا الحي ودول الحي تحاول أن تبعد أي تدخل خارجي وتوجد حلول بمجهودات محلية. هذه المجهودات المحلية إذا كانت البدائل هي مبعوثين خارجيين طبعا الأمور تكون أكثر تعقيدا وحتأخذ فترة أطول لحلها. فقضية المبعوثين هذه يجب أن تكون خارج من المعادلة لا تتطلب أي تدخل من أي طرف. هل دول المنطقة سيد الرئيس، دول منطقة القرن الإفريقي قادرة على أن تنفذ هذه الرؤية، أن يتم الحل؟ تقدر وأكثر لو ترك لها المجال، لو تكون عندها مناهج واعية لمعالجة القضايا المحلية دون اللجوء إلى إثنيات وإلى قبائل وإلى إلى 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 سياسات فاشلة. ويصعب لشعوب هذه المنطقة تبني كدول ذات مؤسسات سيادية وفي نهاية المطاف يكون عندها مناخ ملائم للتكامل والتعاون، تكون قادرة على حل هذه المشكلة دون تدخلات خارجية. سيد الرئيس، لماذا بتظل منطقة البحر الأحمر أو الحركة في البحر الأحمر أو حتى السيطرة على المجرى الملاحي في البحر الأحمر هوس للدول الغربية وللدول التي تسعى إلى فرض هذه السيادة بدون حق؟ هذا الممر المائي الدولي هو جيوسياسيا لمصلحة العالم كله مش لمصلحة المنطقة. ودول المنطقة لها مسؤولية قبل أي جهة خارج هذه المنطقة تؤمن سلامة هذا الممر المائي الدولي. هذا مش خيار لحكومة ومش خيار لبلد بعينه، بل إنما هو ضرورة تاريخية، ضرورة إقليمية، ضرورة عالمية موجودة. من واجب كل الدول في البحر الأحمر أن تساهم بتأمين هذا الممر. إن قدرت على هذا تقدر تعمل. التكامل يكون في خلق آلية للجميع لتقوية وترفيه كل جزء كم تلومو ديتي كور بريزيدنت إسحاق أفورك إزغابرو نجارات من الوقت زناي كأننا نايك بحري نتي والناس بحال ونتو أزقمت راح يركح وسري يقولوا نيزبل دلا نخلو زمل كاتيو قدامنا زمل كوتهم جن نتوم أبو وشتي بحري زمل كوتهم سبات كون كله بقول دبا عنده رأس كرة كله جن نتكات أنا ولو إن عالم زخيد قدايس لزخونه كله كعلو نجر كوات علو كقولالو بحجن بعجبابن بتي النبور كلها كخيد على ويز ولا بتعمل صبغيتي عزارة دحرة. أوكي استخبركم تخطاتلتي نزنا إيساس بعرب زترجم لنا تيرد زبحالو ناقص جروكم بزيادة سخونا بقول بعرب بتقرنيان كتقوى تخلو حبي نيري عوش تيركان غيوت يجبر نيرمه حجيجن عم كمزة عينة مدرقات بس يحود زرب أي قليل
መቀይሮ ኣይኮነን ዘሎ ነቲኦም ዋላ ነቶም መራሕቲ ናይ ዓለም ዝበሃሉ ቀሊል ዘይበሃል ኣስተምህሮ እዩ ዘለዎ እዚ ማለት እሱ ከዓ እንታይ እዩ ናይ ብሓቂ ነቲ ሰላም ከመይ ጌርካ ትጥምቶ ነቲ ምርግጋእ ብከመይ ከተምፅኦ ትኽእል መን ምልከቶን ዘይምልከቶን ብከመይ ክፈልጥ ትኽእል ዝብል ስለዝኾነ ኣዝዩ ደስ ዝብል እዩ ኣዝዩ ዕጉብ ደስ ካብለካ እዩ ማለት ሰላሓወይ ናይ ብሓቂ ሰላሓወይ እንታይ መሲልካ እቲ ቀንዲ ኣነ ማተይ ኣዝዩ ዘዕግበና ከም ኤርትራውያን ክዕግበና ዝግብኦ ነገር እዚ ሲኢናዮ ዝነበርና እዩ እቲ መቀይሮ ዝኸውን ዝኽእል ሓሳባት ወይ እውን ንሰባት ከረጋግእ ዝኽእል ሓሳባት ንውሕስነትን ቀጠናን ናይ ከባቢና ናይ ኣፍሪቃን ናይ ዓለምን ኣብቲ ሓቀኛ መስመር ከምፅእ ዝኽእል ሓሳባት ተቐቢሩ ይፀኒሑ ከምዚ ሉል ቀቢርካ ንኸይትረአ ወይ ከዓ ሽምዓ ወሊዕኻ ኣብ ዕትሮ እቲኻ ተዓፅዋ ነዚ ሓሳብ እዚ ከይምውጩ ዓጭሙ እዮም ፀኒሖም ማለት እዩ ካብ ዝወፅእ ግን ሕጂ 5 ዓመት 6 ዓመት ገይሩሎ እዚ ከዓኒ ቀሊል ኣይኮነን ንኣብነት ኣብ ሩስያ ቅድሚ ሕጂ ብዛዕባ ሩስያ እንተዳ ተዛሪብና ኣብ ሶቪየት ሕብረት ዝነበረትሉ እንታይ ነይሩ መንገፂ ህዝባዊ ግንባር ናይቲ ሽዑ ዝነበረ እንታይ እዩ ነይሩ እዚ እንድሕር ሪኢኻ ኣብዚ በፂሕዎ ዘሎ ክትበፅሕ ከለካ እቲ ንፁር ራእይ ናይ ህዝባዊ ግንባር እዩ ዘመልክት ቅድሚ ሕጂ ኣብ ዝነበረ እዋን ምስ ዘን ክልተ ውድባት ኣብ ጎረቤትና ዝነበረት ምስ ህዝባዊ ግንባርን ሕኒ እንደባህሎም ዝነበረ እንታይ እዩ ንሶቪየት ሕብረት ነቲ ዝነበረ ናይ ማሕበራዊ ደንበ ክክንውንዋ ዓብዲ ኣዘዘትሉ እዋን ህዝባዊ ግንባር ግን ነቲ ደንበ ኣይኮንናን ንክንኖ ነቲ ዝግበር ደሎ ናይ ኣፅዋር ዕድና ንህዝብና ዘጥፍ ደሎ ንዑ እምበር ነቲ ደንበ ደኮንን የብልናን ኣገባብ ኣይኮነን ኢሉ ፀኒዑ ደው ድበለ እዩ ህዝባዊ ግንባር ሕጂ መንግስቲ ኤርትራ ከዓኒ ፅኑዕ ዝኾነ መርገፂ ዘሎ ከምዚ ለኽበጥ ከምኡ ክትገብር ዝገብረካ ከዓ እንታይ የትልኩም ንኻኒ እቲ ናይ ነዊሕ ራእይ እንድሕር ነዊሕ ከጋጥም ዝኽእል ንዑ እውን እንዳሓሰብካ ትኸይትኾንካ ኣብ መንገድኻ ጥጡዕ ኮይኑ ፀንሓካ ማለት እዩ ብኣንፃሩ ዓብዪ ዝኾነ መስገደል ትሓልፍ ምክንያቱ ንዕኡ ዘይደልይዎ ብውልቃዊ ጥቅሚ ጥራሕ ዝሓስቡ ኣብዚ ዓለም እዚኣ መሊኦም ስለ ዘለዉ ከይርአ ከይስማዕ ኢሎም ነዊሕ ዓመት ጎስጊሶም እዮም ሩስያ ዝገበረቶ እዚ ከዓኒ ናይ ብሓቂ ነቲ ሓቂ ኣውፅያቶ ማለትሽ ነቲ ሓቂ እንታይ እዩ መርገፂ ህዝቢ መንግስቲ ኤርትራ እንታይ እዩ ዝሰርሕ ነይሩ እንታይ እዩ መርገፂኡ ያ ስለዚ ኣብዚ መርገፂ እዚ ከዓኒ ርዒማ ክትከይድ ትገበራ ከዋፅእ እውን ስለ ዝኽእል ፍታሕ ክኸውን ስለ ዝኽእል እቲ ሓቂ እውን ስለ ዝኾነ እሞ ኣነ ኣዝዩ ዕጉብ እየ ተንኪው ክንብሎም ከኣለና ደቂ ሪሓለት ዋላ ኣብ ሶሻል ሚድያ ኣብ ናይ ሩስያ ቻነላት ድዩ ቴሌቭዥናት ገለ ኣለዋ ኣብኡ እንዳኣተን ኣብ ዩቱባት ኣብ ዝፍነውን ክንፅሕፍ በብቋንቋማት ናብ ሩስያ ተቀይራ ትኽእል ኢኻ ትግርኛ ቀሊል ስለዚ ክንፅሕፍ ኣለና ኩሉ ግዜ ኣብ ድመፃ ቻነል ከምዚ ዓይነት ነገር ከተተባብዖም ትኽእል ሓደ ስነ ልቦና ኤርትራዊ ፀቢቆም ዝፈልጥዎ ማለት ብዓብዪ ሰምዕዎ እንዲዮም ዘለው እንታይና ንሕና ከዓኒ ይርድኦም ሰምዕዎ እሞ ዕጉብ እየ ክቐፅል ከዓ ይምነይ ማለት ዕድመን ጥዕና ንሃቦም ሰላሓወይ 80 ዓመት 60 ዓመት ተጋዲሎም እዮም እሞ ኣብ መጨረሽታ እቲ ወጋሕታ ደምፅዎ ዘለዎ ኮይኑ ዝስማዓኒ ዕጉብ እየ ከዓ ኣነ ከም الاتحاد الافريقي جاء الاتحاد الافريقي هل الاتحاد الافريقي قايم بالواجب؟ هل الاتحاد الافريقي كان بمستوى التحدي؟ الاتحاد الافريقي اخفى هذا لا يعني انه نهمش الاتحاد الافريقي لكن الواقع هو الاتحاد الافريقي مش قادر يتحدى او يعمل لتحدي كل هذه المشاكل اللي تعاني منها القاره بسبب فشل محلي ثم تدخلات خارجيه فشل محلي من الدول التي تعاني من المشكلات الدول كلها دول تتحمل مسؤوليتها الحكومات تتحمل مسؤوليه هذا الفشل مش الاتحاد الافريقي الاتحاد الافريقي كان كون عشان يحل ويساهم في حل هذه المشاكل المسؤوليه الاولى تقع على الحكومات والدول اللي داخل القاره نيأس لا النضال يستمر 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 حتى تكون في منظمه قاريه قادره للمساهمه في مواجهه كل هذه. هل هي الدول الافريقيه هي التي لا تسمح للاتحاد الافريقي بالمساهمه في ذلك ام ان الاتحاد الافريقي في مجمل ادواته غير قادر على هذا التدخل؟ الاتحاد الافريقي ما عنده مشكله، الاتحاد الافريقي مشكلته هي الدول في حد ذاتها، الدول تحل مشاكلها وتحل مشاكل القاره اولا. ما في بليم جيم زي ما اقول بليم جيم ما في، الواحد ما يرجع الى بليم جيم والله الاتحاد الافريقي ما اشتغل والاتحاد الافريقي فشل ما في، الدول فشلت في حد ذاتها والدول تتحمل مسؤوليتها، هذا لا يعني نحن نترك الاتحاد الافريقي وننسى حاجه اسمها منظمه قاريه، هذا تحدي لكل شعوب هذه القاره والقاره عندها حكوماتها حكومات تتحمل مسؤوليتها. انا اشكرك في الختام سيد الرئيس، شكرا جزيلا
أشكرك أيضا على قبول هذه الدعوة على شاشة القاهرة، وأهلا بك في القاهرة. شكرا سيد الرئيس. شكرا. كابتا تقرم كان نقر قدم حجي نزي اتحاد أفريقيا كنا أقفوا قال عندي سمعني كبر بريزيدنت سياسة ورقي عبد الدولة قدو فوناتو يلو نوس وكف من قستات جن زفشلا أكايد إنك عريا لوني نقولو أبكندي إيد كان بتحد أفريقيا راح خطوات أو تدلي وشت أو تسجمات كأنتاي كفتح النوس وكف هاجر ناتا وشت أو تسجمات كتفتح كتكلا لواز نجر زفتح ركوب ولا تقويني يزول دلو بتحد أفريقيا عقمية ولوني لو جيني لو نمنتها أنا أوتوات أو إيد كا وشت أو قداي كأن دهر كتفتح زي تغل كونكا زفشة عينة أكايدا إذا لكامو تتسجم أو وشت أنزل له تسجمي أفتن من قصة زبالة زلوا هاجرات أو وشت أنزل له شجر تشجروا سيلو تسجمنا الباتنا وكخيد خلقون ده كجن تسجم أوشتي نايت النجستات زلوا شجري نعم ناس كم تنايت تاريخ قومي ترجع لها أوشت هذا لو شجر كيف فتحها نبتعد أفريقيا موتوات أجد سنة يقولون بلين كتقبل يتخلي غايز يقولون زغا حكي وشتها تولى شغله نبدأ قد متأكسب دي عريا اللي كتب لها يتخلي غايز يقولون مالت دسيلات النتابة على تنكيب أبتع عرب أزي فاسد أبو أيكون جنجن ردعني سو ما يخزاربون قلي بزغنا جنكم يزبلون إبن ناين داماتنا خا عندل بجهران فخران تسنابدنا تنبركيخنا تسعرنا انفلتنا زفكرون زتجاهرون من سلازرانان سلازربربنالون كابقوا مهدادن حيلن وزينا بعقل للزبن كيتحللنا نسرعنا عوض بزعبا أبي أبارلما زلفلفو تزارب انتلكمني بحد حق خزازم أبي أحمد انداقعره برهان جولا اندعافره جنرال فيليبوس مقشا بسي حماتيو إرترا أب حدقا خوينات انتليا جنرال فيليبوس اتي نحمسان حموشين عمتات نهلاوي استغال سجقنا جنرال لومي خوينات اللون داتا بحالي مقشا دي بعبيو بريزيدنت زاكل عشل بشاشا بارلاما كوينات كخفت هيلون دعافره مرا حقر نحموش معالت مقاشو قبل علزيج اكلا هتان زلنا نعغت زرئيو سلازي كوينات يلن የሚል ክስ ይነሳልና እርሶ ይሄንን እንዴት ይመለከቱታል? የኤርትራ ሰራዊት በማንጋባዥነት ነው የገባው። እንደው ሰሞኑን ሁሉ አየሩን አጨናንቆት ያለው ነገር ይሄ ስለሆነ ከበፊትም ጀምሮ አሁን ደግሞ እንደ አዲስ እየተነሳ ስለሆነ ማን ነው ጋብዞ ያስገባው የኤርትራ ሰራዊትን ከወጀራል? ታዚያ ሶል ሐወይ መንገድ ደኸነት ሕዞ ማዕታነቶም ዝዛረቡ እንታይ አትብሎ ደላ መሲልኩም ናይ መንግስቲ ኤርትራ መን ዓዲሙ ኣትይዎ ምናልባት መርዓድያ ነይራ ኮይና ይረዳእኒ መን ዓዲሙ ኣምጪዎ ወይ ከዓ ስሒቡ ኣምጪዎ መን ይደምፅኦ ብዙሕ ግዜ ኣብዚ እዋን እዚ ሶሻል ሚድያ ሸፊንዎ ኣሎ ከም ደገና ከም ብሓድሽ ደስኡ ማለት ትብላላ ሳውን ከም ብሓድሽ ነት ዝነበረስ ተሓዲሱስ መን ዓዲሙ የእትይዎ መንግስቲ ኤርትራ ትብል ደላ ታንክ ዩ የኤርትራ ሰራዊትን ማን ነው ጋብዞ ያስገባው ነገር የሚለው እሱን ከመመለሴ በፊት አንዳንድ ትንሽ ወደ ኋላ ብለን የመጀመሪያው ጥያቄ ሰሜን ዕዝ ሲጠቃ የነበረውን ነገር ፕላኑ ላይ አንዳንድ ነገር ለማለት ፈልጌ ነው። ኣብዚ አሶል ሐወይ ከይት ነው ሓኒ መጀመሪያ ቅድሚ ናብቲ መን ዓዲሙ ኣምጪ ምባል ሰሜን ዕዝ ክጥቃዕ ወይ ከዓ ክህረም ከሎ ኣብኡ ዝነበረ ፕላን ረኸቦ ፕላን ክኸውን እንታይ ዝብል ምፍላጥ ከድልየና እዩ ዝብለሉ ዝነበረ ፕላን ተታሒዙ ዝነበረ ብሕወሓት እንታይ ዝብል ክንፈልጥ ኣድልየና ብላሉ። እንግዲህ እነዚህ የወያኔ ሚሊሻ የሚመሩ ሰዎች ኢትዮጵያ በነበሩበት ሰዓት ጀነራል የሚባሉና ማዋጋት አትችሉም ተብለው የወጡ ናቸው አብዛኛዎቹ ከአንድ ሁለት ሰዎች በስተቀር ሁሉም የወጡና ነጋዴዎች ናቸው። ሁለተኛ ቢሊየነሮች ናቸው። ነግደው ግን አይደለም
أرجع صلاحه أرجع بقربتها ما أنت يدبل له مسيلكم زومنا واحد حيل زبلهم زلوا ملشة ويكعني دغمات زي كقولوا تواجهوا عاي تقولون يقوم يلهم دوتو عبشقت عم نجدي زتوافروا بيليونات دخونوا يوم نيران بجكا كلتا سبعة بجكا قلت كلهم نتناجر دنك أثاوسو كافتي مسرح زوتون نقادو خينهم بيليونات دخونوا يوم بلا الله أوكي የስኳር ፕሮጀክት እና ይሄ ማን ነው የሚባለው ይሄ ክንፈዳኛው የነበረበት ሜቴክን በሞኖፖሊ የያዙ እና ከነሱ በላይ ሌላ ሰው የማይሰራበት እና ከዛ ስራ ሰራን ብለው ያገኙ ወታደር የነበሩ ግን ደግሞ የጀነራልነት ማዕረግ ተሰጥቷቸው አትችሉም ተብሎ የወጡ ናቸው። አሁን እንደዚህ ቀንድ አብቅሎ የትግራይ ህዝብ መዋጋት አለበት ብሎ እብድሻ መስሎ የሚሮጠው አትችልም ተብሎ የወጣ ናቸው። አብዛኛዎቹን እኔ መርቻቸዋለሁ። ሌሎች ወንድሜና አለቃዬ ጀነራል عترة بلغلو هذه كلهم هافتا ما زنبرو بعلميتك نشكر فابريكا زنبرو حجي قرن وصيهم زغالبو زلو اي تقولون يخم لهم تقعفيهم مبزحت عنق مريحيهم نيري يزبلوا مرحيهم نيري حلافيهم نيري يزبلوا مالك اي كلهم يوم تبايلهم دوچم عنق حلافيهم نيري بلال አበባ መርጧቸዋል። በተጨማሪ ማርሻልም እንደዚሁ የመራቸው ሰዎች ናቸው። እናቃቸዋለን ሁሉንም እንዴት ነው የሚያዋጉት እንዴት ነው ዲሲፕሊናቸው የመሳሰሉት። ወደ ወረደ ኔጋ ነው የነበረው ኮሎኔል ነው እኔ ሜጀር ጀነራል ሆኜ እሱን ስሙን ለማንሳት የፈለኩት ያለ ቦታው ትልቅ ቦታ ስለያዘ ስሙን ማንሳት ያስፈልጋል ብዬ ነው። ስለዚህ እነዚህ ሰዎች የውጊያ እቅድ በሚያወጡበት ጊዜ ያላሰቡት ነገር አለ። ውጊያ እንዴት ይወጣል እዚህ ያልዘረዝርላችሁ ምክንያቱም ጊዜ ስለሌለ። ነገር ግን በአንድ ውጊያ እቅድ ውስጥ ብዙ ነገሮች ይታያሉ፣ ቀዳዳዎች ማለት ነው። ለምሳሌ የሰሜን ዕዝን በመናጠቃበት ጊዜ የኤርትራ ድንበር የሚባለው ክፍት ነው። ስለዚህ እኛ ደግሞ ከኤርትራ መንግስት ጋር አልጀርስ ላይ በተደረገው ስምምነት ነፍሳቸውን ይማርና መለስ ዜናዊ ከኢሳያስ አፈወርቂ ጋር በተገናኙበት ወቅት ስምምነት ሲፈጥሩ ወደ ዓለም አቀፍ ፍርድ ቤት እንሄዳለን። ዓለም አቀፍ ፍርድ ቤት ሁለት ነው ይላሉ፣ ወደ አንዱ ሄደዋል። ኤኒዌይ ይግባኝ የሌለው ፍርድ ነው መሰጠት ያለበት ብሎ ፕሮፖዝ ያደረገው የኛው ጠቅላይ ሚኒስትር ነው። دخل زبولة قديفكا مجر جرنال كم تنبر باچا ديبلا او تي ناي تادسور دخانو كورلين كم تنبر قال لهم زم مارشال دول حج برهانو جلد مرحوم زنوبون ريحوم نيري انا ون مريحم نيري زنا سمين از كوصو خلو تي قد كوصو خلو وي كات بلان كوصو خلو قداد بوتا وي كا كفت بوتا حمز قد فوردو ما ينبرن شعونا عبد قداي كأنتاي تقولوا إذن الجيرس قوم كله زنبر سمما كلتا بيت فردي إنيرق لتنا قوتا أبعاد خيدهم نتوق عند وسانة زوسونه وكأن تقدايتي زقبرو ما سأم ليش نموداتان كأيادي مهانو زبالة ملز يناوي زبالة ملز يناوي بعلو نموداتان كأيادن كخوون زفرمولون زبالون نسوئيو نمنتايو كلنا نفولتوينا تمالي باچا دبلي نيرنا نيري باچا ديبلا تچفچفن ابز ولولو اوان مالوتي ابز ولولوخا ازي ابلالو ملز زيناوي ايو بعلو فاينال اند بايندين كخون كم زلو زومصون بفرمولو نبلالو منكس ايرترا تقبل وي قال انت كبل دلسو لحوي نوسو كبزيغا ابز دلو تغراوا يكون ايرترا وكزو تحقي فليتنا نتحقي ميمينا عصمينا ترديكم نزخي دلو تصمدو كمي غيرنا نصمدو كنقطم سلازلنا او وشي تحلالي خوز مصن غلغل بچقتا دزرب زرباتاتن بونو صركوف كنو بلومو كمي غيرنا حيلنا نخدولو شفافين كاز خون نغير سلازي لينا
ንዘራረበሉ ዘለና አንጻር ጽምዶ ገለ ዝብል ሐሳብ ከልኩም ይብሉን ከሆነ በኋላ ዲማርኬሽን አልተሰራም በኢትዮጵያና በኤርትራ መካከል አሁንም ውሳኔ ተወሰነ ያ እኛ ባድመ የኛ ነው የተባለው ለሊቱ ሙሉ ሲያስጨፍሩን አድረው እኛ ወታደሮች ነንና ህጉንም እንትኑንም አናቅም እነሱም መስፍን ሲያስጨፍሩን አድረውና የጭፈራው ድካም ሳይለቀን ጧት ተነሱና ባድመ ለኤርትራ ተወሰነ የሚል ነገር አመጡ ምን ሆናችሁ ነው የተወሰነው እንደ በቃ ይሄ ህጉ ወሰነላቸው ከዛ በኋላ አሁንም ነፍሳቸውን ማርና በመለስ ያ እንታይ ዝብልሎ أنا بعد ما تتحيزيلنا غندي تشفيرنا كندي عنديرنا شعو وتعذرنا نفولت أنا جرس لزين برنا عنديرنا جنا وجح مسبلة تفرد متي تفريدو إيلومنا جنا حجوزنا كي ود أنا أقول للناس بعالسي مسف متيهم بزعبات تفردي نجيرهمنا زغل تشفيرهم ناس نجيرهمنا ولا لون تايلهم ممكن سمعنا አራት ነው 6 ነጥብ እንነጋገር እንዲናደርግ የሚል ነገር ተፈጠረና ለ20 ምናምን አመት በዛ ቀጠለ አሁን ሰሜን 9 እግረኛ ክፍለ ጦርና 4 ሜካናይዝድ ክፍለ ጦር እዛ በሚኖርበት ጊዜ ወደ 60 እንኳን አይሆንም 40 የሚሆን ረጅም ርቀት 155 የሚባል መድፍና ይሄ 100 300 200 እና 150 የሚሄድ ሮኬት እዛ በነበረበት ሰዓት ይሄን ሁሉ ይዞ ሰሜን ዝን በሚንመታበት ጊዜ የኤርትራ መንግስት ሰራዊት ምን እርምጃ ይወስዳል የሚል ነገር አልታየም ድንበሩ ክፍት ይሆናልና ያ ባድመ የኛ ነው የሚሉትን በአልጀርስ ምን በሌላ ቦታ የተወሰነላቸውንና በመለስ ዜናዊ ንዋይ ፕሮግራም ለውይይት ያልቀረበውና ዲማርኬሽኑ ያልተሰራው ነገር በኤርትራ ያዛልና ምን እናርግ የሚል ነገር አለያዙ አብዚያ ሶልሐው እሱን ክፍት አደረጉ that is important ምዚያ እንታይ ዝብል ዘሎ መስልኩም ኣብ ተቀዳሚቲ እታ አቀዲሙ ዝበላታይ ነይሩ 4 አጋርን 9 መካናይዝን ኣብ ዝነበሩሉ እቲ ቅሳይ ኣብ ደውጹሉ እዋን ኣብቲ ናይ መለስ ዜናዊ ከኣኒ ናይ 5 ነጥብታት ንደራደር ድብል ነይሩ ኣይ ሰላም ኣይ ኩናት ደው ኢሉ ስለ ዝነበረ እዚ ጉዳይ እዚ ምስ ፈጸሙ ነትናይ ሰሜን ኢዝ ምስ ፈጸሙዎ እቲ ጉድለት ኤርትራ እንታይ ያ ክትገብር ትኽእል ዝብል ርድኢት ኣይነበሮም እዚ ዓጂ ኢምፖርታንት ያ ማንያቱ መሬታ ዝተታሕዘ ሃገር ኣላብ ዝጎረቤቶም ነዚ ስጉምቲ እዚ ምስ ወሰዱ ኤርትራ እንታይ ዓይነት ስጉምቲ ትወስድ ኣብ ግምታ ተውን እጅር ኣይዎ ትሮኬታት ኣሎ على زي بيقولوا ركوتات له قالوا له ازم انت تقبر على لك بدحور انت تقبر اي ولا حاجه اي قبور لانت تسقم ابزن يروم اجي اقما اي حوحات ينكرنا دلو سيب انت كبلنا يغون سمعنا زي اجن اتحقيا مالت مغنياتو نعسر عمت ستحزن مريت نيرو اب ايرترا ابدوب ايرترا نسراويت نتمسخا زنبره ايرترا اتليل تدالي زنبره سقمتون تداوسيت كالو اتدوب انت دا كفت جيركايو مريتا استمنت الاس حجر انتي كتقبر تغقل اب قمتا يتون زولدلو تاي قصل كنسمعنا ثانك يو ሰሜን ዝናት ከተወሱን ክፍት አደረጉት ይሄ ክፍት ከሆነ በኋላ ሰሜን ዝ ምንድነው የሆነው ሲመታ ወደ ኤርትራ ነው የተገለበጠው እየተዋጋ ወደ ኤርትራ ነው የወጣው መሳሪያዎቹ ተወስደዋል የሚችለውን ይዘው ወጥተዋል የነፍስ ወከፉንና ታንኮችን መድፎችን መሳብ አይችልም በሙሉ መድፎቹ ተወስደዋል ከታንኮቹ አንድ 50 የሚሆኑትን ይዘው ወጥተዋል የነፍስ ወከፍ መሳሪያ ያለው ዙ 23 ምናምን ይሄን ይዘው ወጣ ይሄን ይዘው ከወጣ በኋላ ምንድነው ስራቸው ይሄንን ትተው ወደ አዲስ አበባ መገስገስ ነው አዲስ አበባ ለምን እንደሚገሰግሱት ቅድም ብያለሁ አንጋሾቹ እኛንን ነው ያላሰቡት ነገር ምንድነው አንደኛ ወታደራዊ አቅማቸውን ሁለተኛ የኢትዮጵያ ህዝብ እነሱን የሚቀበል ፖለቲካል ግራውንድ የሌለ መሆኑን አልተረዱም አብዚያ ሰላሐዊ እቲ ዋላ ቋፕትናቶም ዝምልከት ይሁን ሓይልነት ማዕከላዊ መንግስትን ኢትዮጵያ ዝህብ ተዛረበ እንታይ ትብለሎ ቶም ሰራዊት ጉዳይ ዝትፍጻመ ምስተከደ ምስተፈጸሙሎም ኣብ ልዕሊኦም ገለ መዳፍዕን ረሽራሻትን ገሊኦምን ጥርሖም እጃለ ኮይኖም ንኤርትራ እዮም ኣትዮም ኣብ ኤርትራ ወታደራት ናብ ኤርትራ ከይዶም ማለት እዩ
أو مسكودو نساتهم نبيهم قسقيسهم قتشيلهم كمطلو اليوم اللي كان أبعديس أبا نبعديس أبا مش من تايكو قبرهم نحنا هنا عنقستي نحنا هنا نجاوس نحنا هنا تسلطان نعزو زبر الدقيت سلزنا ورومي يدبل له መቼም በፖለቲካ ውስጥ እነዚህ ሰዎች ረጅም ጊዜ ቆይተዋል ነገር ግን ድንጋይ ውሃ ውስጥ ስለኖረ ዋና አይማርም you see ውሃ ውስጥ ስለኖረ ውሃ ምንድነው ዋና አይማርም እነዚህ ሰዎች አብዚያ ሶልሃዊ አብዚያ እነዚህ እዚያ ጽናዓኻ ትግራዋይ ትሰምዕ ስለዝኾን ከም ሓርኛ እዚ ነቲ ጽምዶ የደልድል ምዃኑ አብዚያ ከረዳእከ ስጋዕ ክንደይ ንናይ TPLF ናይ ሕወሓት ሓይሊ ስጋብ ሕጂ ዋላ ወነዚ በዓል ጻድቃን ዲኻ ጌታቸው ዝብሎ ይእዱኩ ስጋዕ ክንደይ ይጸርፎሙን የዋርዶሙን ኣሎ አብዚያ ስማዕ ሶሎ ብዙሕ ጊዜ ኣብ ፖለቲካ ጸኒሖም ይልካ ግን ይልካ እምኒ ብዙሕ ጊዜ ኣብ ቀላይ ስለ ጸንሐት ምሕምባሳይ ትኽእልኒ ይድብለኩም ደሎ ዶና ቁሪኹም ይዝብለኩም ደሎ ሕዋትና ተጋሩ ስለዚ ንምንታይ ኢኹም ነዚ ኣይተርጉሙ ዶና ቁሪኹም ስለዚ ዋላ 100 ዓመት እንተ ኣብ ባሕሪ ጸኒዕኹም ምሕምባስ ዘይትኽእል እምኒ ኢኹም ይዝብለኩም ደሎ ስለዚ ኣስተውዕሉሉ ዘረባዚ ንሕና ጸገም ዝበሃል የብልናን نعواتنا تجارو عين شرفومنا تازلاجن كم تلاتا كوف كنا بلاينا thank you كير سل إثيوبيا بوليتيكا ومندنو كير ميادرقوت نجر يا ما نسمو يا زيه يألت جنزباتشون كذا بوالا دمبرو كيف تكونه بوالا عارفو بيك أمتوس تورنتون كإثيوبيا سرايت جار بيادرقوس أسمرا 36 روكيت نو يتكوسوت 300 كيلومتر بمهدو ባህር ዳርና ጎንደር እንደመጣ አብዚያ ሶልሃዊ thank you ባጫ ደበለ ኣብቲ ትዋረድ ነው ዋርደካ ኣብቲ ሓቀት ብሎሎ ኣነ መስግነካ ኤርትራውያን ኮምኢና ኣው ጥራሕ ስቅተት ብሉ ስታይ ጸሊኢ ኺልዋ ምሳና ጥራሕ ተትኸውን ትውግእስ እንታይ ጸሊኢ ኺልዋ ናብ ኤርትራ ኣማኢት ሮኬታት እዮም ደርብዮም ውላ ንኤርትራ ሕጂ ተዓዲሞም ትብል ዘረባ ኣብዚ 4 ነጥብ ተገይሩሎ ብዙሕ ጊዜ ንብሎ ኢና ንሕና ምናልባት ኣይሰምዑ እንትኾኑ ግን ኣማኢት ሮኬታት እዩ ተደርብዩ ንኤርትራ ስለዚ መእተዊኦም ኢትዮጵያ ሰራዊት ጋር ቢያደርጉስ አስመራ 36 ሮኬት ነው የተኮሱት 300 ኪሎ ሜትር በሚሄደው ባህር ዳርና ጎንደር እንደመቱት 36 ከዚህ በኋላስ የኤርትራ መንግስት ምን ያድርግ ድንበር የሚጠብቅለት የለም የወያኔ ሚሊሻ አይጠብቅ እኛ ልንጠብቅ አንችል እኛ ሀገራችንን መከላከል እንጂ ያኛውን ድንበር የመጠበቅ ጉዳይ ሁለተኛ ደረጃ ነው therefore አብዚያ ዘን 36 ሮኬታት ደርበይወን ከምዝናይ ባህር ዳር ዝገበርዎ ሕጂ ንሕና ኣብዚ መን ሓልዎት ዶብ ይድብልሎ ንሕና ከይንሕልዎ ቀቲሎምና ሚሊሻ ናይ ትግራይ ክሕልዎ ይከኣለን ንዓና ዘገድሰና ክፋእ ናይዚኦም ግን ኣስተውዕል ሕጂ ክፋእ ናይቲ ማእኸላይ መንግስቲ ርአ ሕጂ ንዓና ደገድሰና ግን ኢልካ እንታይ እቲ መንግስቲ እዩ ነዚ ን10 ዓመት ደው ኣቢልና ፀንሐ ደብ ኣይንታይና ንንሱ እሱ ብኻልኣይ ደረጃ ኢና ንሕዞ ይድብለካ ደሎ ብኻልኣይ መንገዲ ኢና ንሕዞ ስዘድልየና ንዓና እቲ መንግስቲ እዩ ዝብሎ ዘሎ መንግስቲ ናብ አዲስ አበባ ከይከዱ ክንሕልዎ ንኽእል እሱ ጥራሕ ኢና ቀዳምነት ብድሕሪ ኢና እንደም ንሕሉ ይድብሎም ደሎ ተንኪው ሰላሓዊ ጉዕዞ ደስ በሃሊ ጉዕዞ እዩ ብሓቂ ካብ ምእታዋት ሒዙ ዝተገበረና ኣቀባብላ ዝተገበረና መስተንግዶ ናይተን ኣዴታትና ሓድነት ጨው ንባዕሉ ምተን ዝበለ ቡና ጥዑም ኣራንሺ ከም ከረሜላ ሓፊስና ሓየኽና እስካብ ዕቕ ዝብለና ዝተረፈ የለን ካብ ፍትፍቱ ከዓ ፊቱ ካብቲ መስተንግዶ ከዓ ትብሩህ ዝኾነ ናይ ኣቀባብላ ብጣዕሚ ከዓ ከመስግን ዝፈቱ ከዓ ፀጥታ ካብ ስግኣት ወፃኢ ኣነ ሕጂ ንብረተይ ዝተደገየ ደርበ እዩ ዘሎ ክንዲ ፍርኣድሪ ስግኣት የብለይ ስለዚ ብጣዕሚ ከነመስግን ንፈቱ ረኸት ብመዓር ዝተፈለጠ እዩ ብገፀ በረኸት ጌርና ከም ንከላኸለኩም ከዓ ቃል ንኣቱ ብጣዕሚ የቐኒየና ናይ ህዝቢ ትግራይን ህዝቢ ኤርትራን ሓድነት
ዝነበረን ንሕና ግን ሓንቲ ግዴታ ኣለና ምሕላው ፍቕሪ ብዝበለፀ ፍቕሪ ክምስርት ገለ መባእስ ነገር ዝፍጠር ነገር ንፈልውን ንዕኡ ጌር ኣለና ያዕና ንዕኡ ንጌር ሄና ቀጥዑሙ ብሓደ ጌርና ክንሰርሕ ዘይጠቕሙ ብኣፎም ዝሓዙ ተግባር ዘይብሎም ቡብ ስለዝበሉ ዝገብርዎ ነገር የለ ስለዚ ንሕና እቲ ውሽጥና ብደንቢ ደልዲልና ክንሰርሕ ኣለና ሰላም ኢና ንኩላ ኣብ ኤርትራ ኣብ ኢትዮጵያ ሙሉእ ሰላም ክፈጥረና ንደሊ ኢና ስለዚ እዚ ንመስለ ዘለና ንብል ዘለና ይቀኒየለይ ይኸብረለ ከም ዝነበረ ገሊፅኩምና ይቀኒየላ እቲ ዝተቐረበ እውን ዋላ እኳ ንሕና ምስቲ ግዜ ምሕፃር ገለ ከምዚ ክኸውን ጥራሕ ይኮና ንፅበይ ካልእ ክኾነና ኢና ንደሊ ነርና ግን እንታይ ይበሃል ነቲ ቀጢን ከም ሓፊስ ነቲ ውሕድካ ክንትውዙሕ ራእይዎ ኢልካ እዩ ፍኖ ማለት እዩ ሕጂ እዚ ናይ ፅምዶ ጉዳይ እንታይ እዩ ዕላሙ ሰላም ንምምፃእ እዩ ፍቕሪ ንምምፃእ እዩ ካልእ ዋላ ሓንቲ የብሉ እንተተፋቂርካ ኢኻ ምዕባለ ከተምፅእ ትኽእል ሓድነት እንተሃሊካ ኢኻ እንተተሰማሚዕካ ኢኻ ኣብ ካልእ ደረጃ ክትበፅሕ ትኽእል ኣብ ከዝኢልካ ክትተዓናቐፍ እንድሕር ነርካ ግን ትርጉም ኣይህልዎን ዓር ኩሉ ግዜ ሰላም ንኽህሉ ገፋቲፍካ ኣይኮነን ገዳዲፍካ እዩ እዚ ቅድሚ ሕጂ ነበረ ንግደፎ ሕጂ ንሰላም ንምዕባለ ንጓዓዝ እንተዳኢልካ ኣብ ግላይካ ክትበፅሕ ትኽእል ማለት እዩ ብትከኣለና መጠን እዚ ናይ ፅምዶ ጉዳይ እዚ ክልተ ህዝቢ ተረዳዲእዎ ዘሎ ካብዚ ዘለዎ ክጓዓዝ ካብዚ ዘለዎን ላዕሊ ክብል ኢና ድሌት ከም ኤርትራውያን እዚ ናይ ብሓቂ ምስ ተጋሩ ጎረቤትና ወይ ምስ ተጋሩ ናይ ብሓባር ንጓዓዞ ነበርና ከምዚ ቅድም ዝነበሮ ጥራይ ዘይኮነ ከምዚ ሕጂ ዘለዎ ጥራይ ዘይኮነ ካብዚ ብዝለዓለ ደረጃ ክንቅፅሎ እቲ ድሌት ናይ ክልቲኡ ህዝቢ ማለት እዩ ካብዚ ዘለዎ ላዕሊ ኸይድ ከም ትኽእል ከዓ እንተደኣ ክልቲኡ እቲ ህዝቢ ከምዚ ሕጂ ጀሚሮ ዘሎ ብሓባር ሰሪሑ ናይ ብሓቂ ተጊሁ ቀኒዑ እንድሕር ክልቲኡ ሰሪሑ ከምዚ ንሪኦ ዘለና ተበጊስዎ ዘሎ እቲ ምዕባለ ኣብዚ ጥራይ ዘይኮነስ ኣብ ካልእ ደረጃ እውን ክበፅሕ እሞ ንሕና በብወገንና እዚ ጉዳይ እዚ ክንፀቕጠሉ ኣለና እቲ ናይ ዝቕፅል ምዕባለ እንዳረኣና ኢና ነው እንተደኣ ከይድና እቲ ክመፅእ ዝኽእል ፅቡቕ ተበግሶታት ካብዚ ዘለናዮ እንዳበረኸ ከም ትኸይድ ርቱዕ እሞ ኣብ መወዳእታ ብላዕለ ደረጃ ከም ንበፅሕ ከዓ ዘጠራጥር የብለይ ዝተረፈ ኣነ ኣኽለኒ ግዜ ከየትፈኣልኩም ንምፃ ኣብርሃም ክህቦ ላይት ኢንተርቴንመንት